ክቡራት ዓዘብቲ ንሎም መዓንቲ ንሪኦ ሰንሰለት ተባሂሉ ዝተሰየመ 1998 ዝወፀ ናይ ኮሜዲ ሮማንስ ሒዝናልኩም መፂና ኣለና። ኩልኹም እውን እቲ ቪድዮ ላይክ ብምግባር ጀምርዎ። ኣብ ኮመንት ድማ ኣብዚ ፊልም ዘለኩም ርእቶ እናፀሓፍኩምልና ሓቢርኩምና ኣፅንሑ። እቲ ፊልም ዝጅምር ስታንፎርድ ኣብ ዝበሃል ዩኒቨርሲቲ የርእየና። ኣብቲ ዩኒቨርሲቲ እውን ዳርል ዝተባህለ ተምሃራይ ይርከብ። ዳርል ጎና ጎኒ ትምህርቱ ስርሑ እናሰርሐ ዓርሱ እዩ ዘመሓድር። ናይቲ ዩኒቨርሲቲ ሓደሽቲ ተምሃሮ እውን እቲ ቦታ የርእዮም ነይሩ። ጎና ጎኒ እውን ስራሕ ስለ ዝሰርሕ ዳርል ሎማዓንቲ ካብ ቤት ትምህርቲ ምስ ወፀ ደኺምዎ ገዝኡ ክድቅስ የርእየና። ኣዲኡ ደው ኢላ ድማ ካብ ድቃሱ ኣልዒላ ብዛዕባ ዝነበረ እቲ ስራሕ ተሓቶ ማለት እውን ዳርል ቅድሚ መዓልትታት ናይ ስራሕ ውድድር ከም ዝነበሮ ስለ ዝተዛረባ እዩ። ዳርል ግን ብዘሕዝን መንገዲ ንኣዲኡ ክሕሱ እዩ ዝተዛረበ። ኣብቲ ውድድር ቀዳማይ ከም ዝተቆፀረ እውን ሓሲቡ ይዛረባ። ኮይኑ ግን ዳርል ናይ ክእለት ፀገም ስለ ዝነበሮ ኣብ ምንም ዓይነት ስራሕ ክኣቱ ከም ዘይከኣለ እቲ ፊልም የርእየና። ንኣዲኡ ሓሲቡ ተዛረባ እውን ብኡ ንከይተሓስብ ብምባል እዩ ነይሩ። ምስ ኣዲኡ ዓሊሉ ምስ ወደአ ድማ ብዘሕዝን መንገዲ ካብቲ ዩኒቨርሲቲ ይድወለሉ። ኣብቲ ሰዓት እውን ክኸፍሎ ዝግብኦ ወርሓዊ ክፍያ ይበዝሖ ብምህላው ይዛረብዎ። ዳርል ድማ ዝኸፍሎ ስባር ሳንቲም ኣይነበሮን። ብኡ ምክንያት እውን ዓርሶም ሲሉ ዳርል ሞይቱ እዩ ከም ዝበሎም እቲ ፊልም የርእየና። ዳርል እውን ካብኡ ብምውፃእ ቅርሺ ክረኽበሉ ዘኽእሎ መንገዲ ንምድላይ ደገ ወፂኡ ምርኣይ ይጅምር። ብቕልጡፍ እውን ደም ናብ ዝህበሉ ቦታ ብምኻድ ብዙሕ ደም ይህብ። በዚ ምክንያት እውን ዓርሶ ስሒቱ ክወድቕ እዩ። ኮይኑ ግን በዚ እውን ዝኣክል ቅርሺ ዘይረኸበ ዳርል ብቕልጡፍ ስፐርም ዝልግሰሉ ቦታ ብምኻድ ብዘሕዝን መልክዑ ብዙሕ ስለ ዝሃበ ብጣዕሚ ሰውነቱ ይደክም። ኮይኑ ግን በዚ እውን ስለዘይተሓጎሰ ናብ እንዳ ፀጉሪ መስተኻኸሊ ይኸይድ። ኣብኡ እውን ናይ ዓርሱ ፀጉሪ ንክወስድዎ ብምሕፃን ይጅምር። ኮይኑ ግን ፀጉሪ ሓፂር ስለ ዝነበረ ከም ዘይኸውን ይዛረብዎ። ዳርል ግን እተን ዘለዋ ንክወስድዎን ይምሕፀኖም። እቶም ሰባት ድማ ዝቕልደሎም ዘሎ ስለ ዝመሰሎም ብምህራም ካብቲ ከባቢ የባርዎ። በቲ ምክንያት ድማ ዳርል ተቆጢዑ ናብ ዩኒቨርሲቲ ይኸይድ። ኣብኡ እውን ስኮት ዝተባሃለ መምሃር ተረኺቡ ይዕልሎ። ስኮት ማለት እውን ዳርል ብዘርእዮ ስራሕ ሓቢሮም ስለ ዘመልከቱ ኣብኡ ዝወዳደሩ ምዃኖም እቲ ፊልም የርእየና። በቲ ምክንያት እውን ጠጠው ኢሎም ይፃረፉ እዮም ነይሮም። ብተመሳሳሊ ሰዓት ድማ ጄን ዝተባህለት ጓል ናብቲ ካፌ እናኣተወት እያ። ዳርል እውን ነዛ ጓል ምስ ረኣየ ብጣዕሚ ይፈትዋ። ካብኡ እንድሓር ድማ ናብ ክላሶም ተመሊሶም እናተምሃሩ እዮም። ብቕፅበት ድማ ናይቲ ስራሕ ዘመልክተሉ ሓለፍቲ ናብቲ ክላስ ይመፁ። ኢሉ እውን ናብቲ ውድድር ከምፅዎ ዝግባእ እውን ይሕብሩሎም። በቲ ናቶም ኣባሃላ እውን ነቲ ስራሕ ተመራፂ ዝኸውን ስፖርት ዝሰርሕ ምዃኑ እዩ። ኣብ ዝተፈላለየ ናይ ስፖርት ምንቅስቓስ ዝገብር ከም ዝኾነ እውን ይዛረቡ። ዳርል እውን ነዚ ምስ ሰምዐ ብጣዕሚ ይስንብድ። ኣብ ተመሳሳሊ ሰዓት ድማ ስኮት ዝተባሃለ ኩሉ ስለ ዝኽእል ብጣዕሚ ርግፀኛ ይኸውን። እቶም ሰባት እውን ካብቲ ዝተዛረብዎ ሓሙሽተ ኣብቲ ሓደ ከም ዝሳተፉ ተዛሪቦም ይኸዱ። ዳርል እውን ስኮት ክበልፀኒ እዩ ብምባል ይሓዝን። ተስፋ ስለ ዘይቆረፀ ግን ኣብ ሓደ ናይ ስፖርት ፀወታ ብምኻድ ነቲ መሰልጠኒ ቤዛኻ እትወኒ ክትፃወት ክብል ይምሕፀኖ። እቲ መሰልጠኒ ግን ክሳብ ሎሚ ተፃዊትካዮ ዘይትፈልጥ ከመይ ገይረ ከእትወካ ብምባል ንዳርል ይዛረቦ። በዚ ተስፋ ዘይቆረፀ ዳርል ግን ናብ ቴዎ ዝተባህለ መሓዙ ይረኽቦ። ቴዎ እውን ናይ ሮክ ዝተባህለ ፀወታ ሓላፊ ስለ ዝነበረ ንሱ እውን ኣብቲ ዶርም በዳቕስቱ እዩ ነይሩ። ዳርል እውን ቤዛኻ ክትፃወት ግበረኒ ክብል ይምሕፀኖ። ቴዎ እውን ነቲ መሰልጠኒ ኣዘራሪቡ ከኣቱ ይገብሮ። ኣትዩ ክትፃወት ምስ ገበሩ እውን ናይ መጀመሪኡ ስለ ዝነበረ ነቲ ናይ ጎል ሓላዊ ይገብርዎ። ዳርል ግን ዋላ ሓንቲ ልምዲ ስለ ዘይነበሮ ሓንቲ ጎል እውን ከውፅእ ኣይከኣለን። በዚ ምክንያት እውን እቶም ሓለውቲ ማዕፆ ሓዊሱ ኩሎም ብዳርል ይስሕቑ። ዳርል ድማ ኣብ ቀፃሊ መዓልቲ ናይቲ ካምፓስ መከባብያ ይፀራሪ። ኣብ ተመሳሳሊ ሰዓት እውን ናይቲ ካምፓስ መምህር ዶክተር ዝጠቅዖ ጋዜጣ የርኢ። እቲ ዶክተር እውን ንዝመፁን ዝተሳተፉን ቅርሺ ከም ዝህብን ብግልፂ ፅሒፉ እዩ። ዳርል እውን ናይ ቅርሺ ከቢድ ፀገም ስለ ዝነበሮ ብቕልጡፍ ናብቲ ክላስ ይኸይድ። ኣብኡ እውን ከምኡ ቅርሺ ዝደልዩ ብዙሓት ይርከቡ። እታ ዶክተር እውን ኣብ ቅድሚት ብምዃን ብዛዕባ እቲ መድሓኒት እናተዛረበት እያ። ከም ናይታ ዶክተር ኣባሃላ ተኾይኑ እቲ መድሓኒት ናይ ደቂ ሰባት እቶም 5 ስምዒት ህዋሳት ብዕፅፊ ዝውስኽ እዩ። እቶም ተምሃሮ እውን በዚ ብጣዕሚ ይሕበኑ። እታ ዶክተር ግን ዘለዎ ኣልታዊ ሳዕቤን ምዝራም ስትጅምር ኩሎም በብሓደ ይወፁ። ምክንያቱ እውን ናይቲ መድሓኒት ተሞከርቲ ምዃን ስለ ዘይደልዩ እዩ። ኣብ ተመሳሳሊ ሰዓት ግን ዳርል ደኺሙ ስለ ዝነበረ ይድቅስ። እታ ዶክተር እውን ኣብ መወዳእታ ንሱ ተሰማሚዑ ዝተረፈ ይመስላ። እታ ዶክተር እውን ንዳርል ተሰማሚዑ ምዃኑ ተሓቶ። ዳርል እውን እታ ኣልታ ጎኒ ስለ ዘይሰምዖ እወ ክብል ይምልሰላ። ንሱ ዝደልዮ ቅርሺ ጥራሕ ስለ ዝነበረ እዩ። እቶም ዶክተር እውን ብድሕሪኡ ናብ ናይ ባዕሎም ክላስ ሒዞም ይኣትዉ። ዶክተር ቶማስ ዊደን ዝተባህለ እውን ናብኡ ቀሪቡ ብዛዕባ ናይቲ መድሓኒት ፀባ ይዛረቡ። ከምቲ ናይቲ ዶክተር ኣባሃላ እውን እቲ መድሓኒት ኩሉ ሻዕ ምሸት ኣብ ሕቆ እዩ ዝውሰድ። ካብኡ እንድሓር እውን ዝተፈላለዩ ለውጥታት ክትርኢ ትኽእል ኢኻ። ኮይኑ ግን ካብ ኩሉ ንላዕሊ እቲ ረብሕኡ ይበልፅ ክብል ንዳርል የእምኖ።
دارلون بدحريو نابت يونيفرسيتي زركب كافيه يخيد ኣብ ተመሳሳሊ ሰዓት እውን ጂንስ ኣብ ዊርያ ኣብቲ ሰዓት እውን ዓቕሙ ሰብሲቡ ናብ ኣብ ምኻድ ንምሸት ብሓንሳብ ንኽወፁ ይሓታ ንሳ እውን በቲ ሓሳቡ ብቕልጡፍ ትሰማማዕ በዚ ምኽንያት እውን ዳር ብጣዕሚ ይሕጎስ ኣብ ተመሳሳሊ ሰዓት እውን እቲ ዘይፈትዎ ስኮት ብምምፃእ ንዳር ከቆጥዖ ይጅምር እናተፃረፈ እውን ኣብ ቅድሚ ሰባት ከዋርዶ ይጅምር በቲ ዝተፈጠረ ኩነታት ዝተቆጥዐ ዳርሊ እውን ምሸት ናብ ገዝኡ ይኸይድ ኣብ እውን ብቐትሪ እቲ ዶክተር ውሰዶ ዝበሎ መድሓኒት ስለ ዝዘከሮ ሽዑ ይወስዶ ኣብ ቀጻሊ መዓልቲ ንግሆ እውን ከም ማንም ተምሃራይ ክላስ ኣትዩ ትምህርቲ ይጅምር ብዘሰንብድ መልክዑ ግን እቲ መድሓኒት ስርሑ ይጅምር እሞ ዳርል ኣብቲ ክላስ ከም ዕቡድ ምዃን ይጅምር ኣብቲ ሰዓት እውን ኩሉ ዓቕምታቱ ይውስኽ እቲ ፕሮፌሰር ዝፅሕፈሉ እርሳስ ኢሉ እውን ኣብ ጥቕኡ ኮፍ ዝበሉ ናይ ተምሃሮ ሰዓት ዝወፅእ ድምፂ ከይቐረየ ብጣዕሚ ይስምዖ ዳርሊ እውን በቲ ምኽንያት ብጣዕሚ ይሰግእ ኣብቲ ክላስ ዝነበረ ናይ ክሳድ ብሪ ዝወፅእ መንፀባረቒ እውን ንዓይኑ ዕረፍቲ የስእኖ እቲ ፕሮፌሰር እውን ኮፍ ንኽብል ኣብ ልዕሊ ዳርሊ ዓውታ የስምዕ ዳርሊ ግን ሙሉእ ንሙሉእ ዓርሱ ክቆፃፀር ኣይከኣልን ኣብ መወዳእታ ድማ ዳር ናብ ዶክተር ዊደን ይኸይድ ኣብ እውን እቲ ዶክተር ምሸት ዝወስዶ ዝበሎ መድሓኒት ከም ዝቐየሮ እናተዛረቦ እዩ እቲ ዶክተር ግን መጀመርያ ንኸሃድእ ይዛረቦ ኢሉ እውን ናይቲ መድሓኒት ኣሉታዊ ጎኒ ከምኡ ከም ዝኾነ ይሕብሮ እቲ ዶክተር እውን ብስሩዕ ህይወትካ ክትመርሕ ስምዒትካ ተቆፃፀር ክብል ንዳርሊ ይዛረቦ ዳርሊ እውን ናብ ገዝኡ ተመሊሱ ኩሉ ነገር ክለማመዶ ይጅምር በዚ ምኽንያት ድማ እቲ ነገር ናብ ፅቡቅ ኩነታት ንኽጥቀመሉ ይሓስብ ብዘሰንብድ መልክዑ እውን ካብ ርሑቕ ዝዛረብ ናይ ሰብ ወረ እውን ከዳምፅ ይኽእል እዩ ዳርሊ እውን ሕጂ ብዝረኸቦ ሓድሽ ሓይሊ ብጣዕሚ ይሕጎስ በቲ ምሸት ድማ ናብ ዩኒቨርሲቲ ከይዱ እናሳሰየ ከሎ ብጣዕሚ ዓበይቲ ኣጋይሽ ይመፁ ኣብቲ ሰዓት እውን ዳርል ዘመልከተሉ ናይ ስራሕ ሓለፍቲ እውን ተረኺቦም ነይሮም ኮይኑ እውን ኣብቲ ናይ መወዳእታ ምዕራፍ ዝሓልፉ 5 ኮይኖም ድራር እናበልዑ እዮም ዳርል ድማ ብዘሕዝን መልክዑ ስለዘይተሓረየ ብጣዕሚ ይቁጣዕ ሰዓት ግን እቲ ዝረኸቦ ሓይሊ ነዚ ክጥቀመሉ ይሓስብ ናብቶም ሓለፍቲ ብምኻዱ እውን በቲ ሓይሉ ገይሩ ከደንቆም ይጅምር እቶም ሰባት እውን በቲ ፀባዩን ስሩሕን ይፈትውዎ ኢሉ እውን ከም ሻድሻይ ሰብ ከም ዝገብርዎ እቲ ፊልም የርእየና ዳርሊ ከዓ በቲ ሓሳብ ብጣዕሚ ይሕጎስ ኣብቲ ሰዓት ድማ ጄንስ ምስ መሓዝኣ ናብ ሽቓቕ እናኣተወት ይርእየን ናብቲ ማዕፆ ተፀጊዑ እውን ዝዛረብዎ ምስማዕ ይጅምር ጄንስ ትፈትዎ እውን ብትምህርቱ ንፉዕ ዝኾነን ኢሉ እውን ንዓኣ ዝንከባኸባ ወዲ ምዃኑ ንመሓዝኣ እናተዛረበት ዳር ስለ ዝሰምዐ ብጣዕሚ ደስ ይብሎ እተን መሓዙት ክወፃ ከለዋ ሓልዩ እውን ናብ ጄንስ ብምኻድ የዛረባ ናብ ጄንስ ብምፅጋዕ እውን ጄንስ ዝተለኸየቶ ጨና ጫን እዩ ብዘሰንብድ መልክዑ ስሙ ይዛረባ ኢሉ እውን ስለ ዝፈለጦ ጄንስ ትሕጎስ በዚ ምኽንያቱ እውን ድራር ብሓንሳብ ንኽበልዑ ተሓቶ ንሱ እውን ተሰማሚዑ በቲ ምሸት ፅቡቕ ግዜ ከሕልፎ ከኣሉ ዳርሊ እውን ናብ ዶርም ተመሊሱ ከምቲ ዶክተር ዝበሎ እቲ መድሓኒት ይወስዶ ኣብቲ ሰዓት ድማ ቲዮ ዝተባሃለ ኣብቲ ዶርም ይዕዘቦ በቲ ዝረኣዮ እውን ቲዮ ብጣዕሚ ይስንብድ ምኽንያቱ እውን መሓዝኡ ናብ ሓሽሽ ተጠቃሚ ዝኾነ ስለ ዝመሰሎ እዩ በዚ ምኽንያቱ እውን ንመሓዝኡ ከፍ ኣቢሉ ክመኽሮ እዩ ኣብ ቀጻሊ መዓልቲ እውን ዳርል ምስ ንቲዮ እቲ ፀወታ እናተፃወተ እዩ ኣብቲ ሰዓት እውን እቲ ሓይሊ ወሲኹሉ ስለ ዝነበረ ዋላ ሓንቲ ጎል ከይኣተወ ነቶም መሰልጠንቲ የሰንብዶም ኢሉ እውን ደስ ይብሎም ስኮት ግን ካበይ ዘምፅኦ ክእለት እዩ ብምባል ብጣዕሚ ይግረም እቲ መሰልጠኒ ስለ ዝተሓበነ ከዓ ንኹሉ ሻዕምሶኦም ንኽፃወት ይገብሮ ቀጻሊ ሰሙን ድማ ምስ ካልእ ካምፓስ ንኽፃወቱ ይመፁ ኢሉ እውን ክሳብ ሎማዓንቲ ዒሮም ኣይፈልጡን ነይሮም ዳር ድማ ኣብዚ ሰዓት እቲ ሓይሊ ሰሪሕሉ ስለ ዝነበረ ሓላዊ ማዕፆ ብምዃን በዚ ምኽንያት ዋላ ሓንቲ ጎል ከይኣተወ ክስዕሩ ስለ ዝገበረ እቲ ናይ ካምፓስ ተምሃራይ ኩሉ ብጣዕሚ ይሕበን ኣብ ቀጻሊ መዓልቲ እውን ዳርል ኣመልኪቱሉ ዝነበረ ስራሕ ቃለ መሕተት ክገብሩሉ ይኸይድ ኣብኡ ኮፍ ኢሉ ተርኡ እናተፀበየ ስለ ዝነበረ ግን ብዘሰንብድ መልክዑ በቲ ክእለቱ ገይሩ እቶም ካልኦት ዝስሕትዎ ዘለውን ዝተሰሓሕትዎ መልሲ ምስማዕ ይጅምር ንሳቶም ብስርዓት ዘይመለስዎ ሕቶ እውን ኣቐዲሙ ፈሊጥዎም ይኣቱ በዚ ምኽንያቱ እውን ሬንዳል ቴንሰን ዝተባሃለ ሰብ ብጣዕሚ ይሕብኖ ብኡ ኣቢሉ እውን ንዳርል ካልእ ስራሕ ሂቦ ናብ ሓደ ኣርሎ ቪከር ዝተባሃለ ፋብሪካ ብምኻድ ነቶም ዓማዊል ንኸእምኖም ኣብ 5 መዓልቲ ከሳኽዖን ይዛረቦ ዳርሊ እውን በቲ መዓልቲ ምሸት ድራር ድሕሪ ምስርሑ ንጄንስ ይዕድማ እዞም መጻምዲ እውን በቲ ምሸት ፅቡቕ ግዜ የሕልፉ ዳርሊ እውን ኣብ ቀጻሊ መዓልቲ ንጄንስ ምስ ቤተሰቡ ከላልያ ሒዝዋ ይኸይድ ኣብኡ እውን ንኣዲኡን ኣሕዋቱን ምሰላልያ ንኣዲኡ ቅርሺ ሂቡ ይምለስ በቲ ምሸት እውን ከምቲ ናይ ኩሉ ሸዓቲ መድሓኒት ክወስዶ ምስ በለ ቲዮ ስለ ዝረኣዮ ብጣዕሚ ይስንብድ ብኡ ኣቢሉ እውን ንዳርል ፀዊዑ ንምንታይ ከም ዝወስዶ እናሓተተ ይፋጠሉ ዳርል ድማ ፅቡቕ ገኒ ከም ዘለዎ ሕማቕ ክሳብ ሕዚ ከም ዘየጓነፎ ይዛረቦ ቲዮ ግን ሕጂ እውን ከኣምኖ ኣይከኣለን ዳርል ድማ ንቲዮ ከእምን ክብል በቲ ምሸት 2 ሸዓቲ መድሓኒት ይወስዶ ኣብ ቀጻሊ መዓልቲ ዳርል ካብ ድቃስ ምስ ተስአ ግን ኩሉ ሰውነቱ ምንቅስቓስ ይኣብዮ ዓይኑ ሓዊሱ እውን ኣብቲ ሰዓት ምርኣይ ይኣብዮ እዚ ኩሉ ዝኾነ እውን እቲ መድሓኒት 2 ሸዓ ስለ ዝወሰደ እዩ ቲዮ እውን ምስ ረኣየ ብቁልጡፍ ካብ ናይ ሓሽሽ ወልፊ ዝወፁ ንኽሕግዝዎ ደው ኢሉ ይፅውዕ ዳርል ድማ ሓይሉ ኣኪቡ ናብቲ ዶክተር ይኸይድ ኣብኡ እውን ዝተፈጠረ ኩሉ ይዛረቦ
دكتور ون كم زي سعبل له خد تشع سلزو سدو مخاني زاربو بز مخنيات ون كلهم كلتاتو بتعامي ونسو عين ون كتف خمس خيري زاربو أبزخون ساعة ون عين خاكيري إذن خاكي سمع أفكاون كي زارب خيلي بمباري زاربو نزي سمع دار لون بتعامي سنبل اتمرحيت كابنو سنخوص سلست معالت كم زليون سلستيو معالتي كاب جوزن خيوت ندار لي ردو دار لما نيلم عن تحيال سراح سلزلو كدقس يخل مخنياتو توددر زغبرلو ناي موداتا معالتي لما عن تلزخونه ايو دار لون كابون دحر نابناي باسكيت صواتا بقلطف يخيل ابوون تايسن وسيخم صعبيت حلفتي ركبو دار لون ابو فيكر استبهال سبكيدو تنغريو يزاربو دار لجن بزحزن ملكوع تمرحيت سرحلو سلا زي نبره بت مخنياتون كابو بمتسا نتوم سبات كصقمولم يجمر يلون ابو زنورو توم حلفتن وسيخو بطعم يقطعو فيكر استبهاد سوغن بتي صباي نايدار المسحق يجمر كاباتهم تعذبت زنبر حدا ودغن بنايدار سرح بطعم سلستقطع تلاعيلن دار ناب ميدايشن دو أمودأتاون دار لمنتاي كم تتقبر بمبال بتعامي وقصو كالي حانت عدل كم زلو من بيكرك حقوسو خم زلو تزاريبو ويخيد دار لون بدحرينا ودورم يخيد أو تمساسال ساعد دما لورن استبهالة تقوال بمن كوحكوح نابوش تتأتو تيو دما أتقوال ما عن زحاش حزاز أتو وستلازم مسولو لما حازتو كتصوعي واتس لورنجن نابو زمتت ندار تفوتو سلازنبرتيو ندار لون تعللو كوان تنبرت نسوغن ناي مسمع كدوت سلازغنسا يسمعي نبره نسا دما كابو تلاعيلا بهاندبت كتعمو تجمر دار لون أبز ساعة ولا مسمع تجمره عينو جن كتر حلوي كأدن زخلو زخون زلون بتمرحيت مخنياتيو أبز ساعتون ملحسنا وصايا كمعود مخانس جمره تغطي عقريفاتو توصل دار لون أبز ساعة كدانا وصي وسلز نبره أمريت دقيسي نيرو أبز ساعة دما جينس نابوك تأتو نحفتا خمز ريتا تفيلمير إنا أقدما زمزت لورن تبهل لما حفتا سلز نبرت بتساعة مس حفتا زخبل لسلز مسلا بتعام تغطيعا إلون تتعرفها قريفاتو توصل بتساعة دما تيومس سوى عم سباتنا بوشت انتأتو أمريت وديو يرخبو نسومون كمزي زخونو المخنيات بمدن زي حاشش سلز مسلوم نقنقح خالي مدحيت كهبو مسبلو دار أبتخكرنيا ساعة سلز نقها كيوعلو ويزاربو كاون دحرون نتيو بزعبا استفتر كله خمزردو تفيلميرينا زخلو زغبرون قرشي دلي طرح سلازنبرون يزاربو او قصار معلتون مسكالي كامباس واتا سلازنبرم ندار كم حالفه تصاويت نخعو تمنا تصبيهم نيرو ابت ساعات كن دار لعينك سرحلو سلازي كاله عدلاي جبر بزحزن ملكعون ولا حنت قول كترفاي كاله بز مخنياتون تغانتا تسعيرو بطعامي يوم حزينو دار لخعا بقصار قال محتت سلازنبرو ناب محازو تيو يخيد صباح ناي موداتا سلازخونون نخلما مداي حتى تيوون تسمامي عمشت ملو كلما مدو كم زحدره تفيلميرينا بتمساسال ساعتون سكوت استبهال سوون لما مدينيرو دار لون بعد لا تخدينو بصبو ملكعو نفت فابريكا نخرخلو بزحزن ملكعو عينو يطلمو كرئيس لزي خالون ام منقد زرخب حدا لما نخب صحو يحطو تسبقن ليواس لزنبره الشيل وسيدو كم سرقو تفيلميرينا دار لون بزغاله سونت شفينو ناب كدان معدقاتي وكدان يغز تكدان غيرون بقلطف اب ساعتو نفت بوتا يبصح ابو نتخدانو نايت فابريكا معقن خمزي ماله مستعذب يسنبل ساعتون تمدحيت سونت كله تقطاطير وسل زنبره بسرعه يسرح نيرو حجيغن يوصلو سلازلو مولو عاونا رخبيو قبلك ساعتون اتيم زراب يجمر تبادلا زغبرلون كالي نخغبر سونت خمزي يقبلو مخانو يامنو اتوم سباتون حق مسيلوم يامنو ابت ساعتون سكوت مسو حسابهم نهابو يودادرو نيرم ولا اكو سكوت صبو حساب تمص دار لجن كابو زحشغير نتوم سبات يزارب كلهم سباتون تايسن حاويسو بتحساب سلتسمامعو كمرصو خالو دار الخمس عالم مستزاربون بتعامي حقوس كوين جن اتحيل زرخوا بتمرحيت مخان مستعذبه بتعامي قطع او تمدرخ كلون نخلو ابت بوتا زنبره كم استزاربه فيلميرينا نابز خبصح حقوزوت مدحيت مخان ون يزارب اتهم سباتون بت مخنيات بتعامي سمبلو تايسن دما بت امنتو سلست حقوسه افت فابريكا كال اسراح يبو دار ليون ناي حلمو سراح يسرح مهلاو بتعامي حقوس دحر خلت عامتون مسجين استمرعيو بحنسا من باري جمرو ام وداتات فيلمون دار لي معالتاو سرحنا سرح حقوس مخانو يرينا ناي لما عند فيلم نزي مسل نيرو فاتيخم ما تكونوا تسفا يقبر نزي channel المحجاز لايك سبسكرايب شير من البراي ترسعو ابقى تصاريك سامن الرهب سلام ناخو